ሰላም ሰላም ዝኸበርኩም ተኸታተልቲ ናይዚ መደብ፣ ከምዚ ክንከታተሎ ዝቐነና ኣንታ ረሲኖ ኣዛርቡና። ኣራይ፣ መጀመርታ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓና፣ እንቋዕ ኣብዚ ኣብቅዓኩም። ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ ናይዚ መደብ? ድሮ ከምዚ ክንከታተሎ ዝቐነና ናብ ካልኣይ ዙር በቒዑ ኣሎ እዚ መደብ። እንቋዕ ኣብቅዓና፣ እንቋዕ ኣብቅዓኩም። ዳያኑ እውን እንቋዕ ፍረ ጻማኹም ኣርኣየኩም። ኣብዚ ካልኣይ ዙር ከምዚ ክንከታተሎ ዝቐነና ክብድ ዝበለ ውድድር ይቐንዩ። ሕጂ ድማ ናይ ክብሪ ዳኛ ኣለና፣ ደራሲ፣ ዳይሬክተር፣ ገጣማይ ኣቢብ ሓይለኣብ። ኣታ ቆልዓ ሓንሳብ ንኽብሩ። ብተወሳኺ ከምዚ ንከታተሎ ዘለና በብጽምዲ ክኸውን ስለ ዝኾነ እቲ ውድድር፣ ከክልተ ዳያኑ እዮም ክህልዉና። ኣብዚ 80 ፐርሰንት እዮም ክሕዙ እዞም ዳያኑና። ብደገ ከዓ ሰለስተ ተወሰኽቲ ዳያኑ ኣለዉና። ንዕኦም እውን 20 ፐርሰንት ተዋሂቦም ኣሎ ማለት እዩ። ስለዚ ናብ መደብና ቅድሚ ምጅማርና ከም ኣተኣታተዋኹም ዶ ትወፁለይ? ሻዕበል፣ ሻዕበል፣ ኣሻዕበል፣ ጽናሕ ትብሉ ኣለኩም። ትብልዎ ኣለኩም መስለኒ። እወ፣ ምናልባሽ ካብ መፁ ኩሎም እክብ ኢሎምሲ ንእሽተይ ክንበሃሃል እሞ ደሓር ናብቲ ውድድር ክንኣቱ ማለት እዩ። ውድድርና ፈሊጥናዮ ኣለና። ነፍሲ ወከፍና ነናህና ጠባይ ሒዝና ኣለና እንዲና። ኣብዚአን ዘለዋ ሓሳባት ከዓ ምስ ደየብኩም ክወሃባኹም እየን። ስለዚ እታ ትድለ ኮንሰንትሬት ጌርካ ናብቲ ጠባይ፣ ናብቲ ተዋሂብካ ዘሎ ካራክተር ምጥሓል እያ። ድሕር ናብቲ ካራክተርና ብልክዕ ጥሒልና ሽዑ እቲ ዲያሎግ ባዕሉ ክስራዓልና እዩ። ኦቨርላፕ ከይገበርና ነንሕድሕድና እንዳተናበብና ክንዋሳእ እሞ ንዓና ንተዓዘብትን ከዓ ፅቡቕ መርኢት። ካብ ውድድር ወፂኹም ሕጂ ምሕላፍ ምትራፍ ገዲፍኩም ድሕር ዳ ኮንፊደንስ ጌርና ንሰርሕ ኣለና ኮይና ንዓናን ንተዓዛባይን ኣዛናዩ ዝኾነ ምርኢት ከተርእዩና መቸም ብሙሉእ ተስፋ ኢና ንፅበይ። ኣጆኹም። ኣጆኹም። ስለዚ ናብ ውድድርና ክንሰግር። ካዕወ ናፍቖት ኣለኒ ትደ። ንስኹም ምስ ናፍቖትኪ። ይኣክል በሎ፣ ፍትሕኒ እንዶ ባዕለይ ክላዘቦ። ወለደይ ቀይረ ምዕባለ ሃገረይ ሰማይ ክዓርግ። ደርፊ ዓደን እንዳደረፋ ዝወርዳ ዝነበራ፣ ሎሚ ግን ቁዘማ ኮይኑ ደርፈን። ንዓኻ ክጥዕመካ ንዓይ ኣብ ህጉም ደርቢኻኒ። ግን ደሓን መሲልካ እምበር ዘይወግሕ የለን። እንኳዕ ደሓን መጻኹም። እንኳዕ ደሓን ጸናሕ። ምድላዋት ከመይ? ጽቡቕ። ተጻፊፉ። ጽቡቕ ዕድል። ፈሊጥኩም ኣለኹም ካራክተርኩም ምሽ? መን መን እዮም? ሰመረ ድኻ ለማናይ፣ በላይ ከዓ ትዕቢተኛ። እወ፣ ሕጂ ክልቲኦም ኣሕዋት እዮም። ሰመረን በላይን ኣሕዋት እዮም። ሰመረ ኣዝዩ ድኻ ክኸውን እንከሎ፣ በላይ ከዓ ብኣንጻሩ ሃብታምን ኣዝዩ ትዕቢት ዝተርንቖን ርኹብ ሓዊ እዩ። ሰመረ በዓልቲ ቤቱ ሕማም ሕርሲ ተታሒዛ ኣላ። ገንዘብ ኣድልይዎ ብጣዕሚ ተሸጊሩ ኣሎ። ክልምኖ ናብ በላይ ከይዱ ኣሎ። በላይ ድማ ብኣንጻሩ ብትዕቢት ተሰርኒቑ፣ "ንዓይ ኣሚንካ ዲኻ ጥኒስካያ? ሰሪሐ የጥርዮ፣ ሰሪሕኻ ጥሪ" ኢሉ ይውዳእ ኣሎ። ነዊሕ ግዜ ተደፊኡ ሰመረ ኣብ ትሕቲ በላይ ዋላ እንተለመኖ፣ በላይ ግን ክሰምዕ ኣይከኣለን። ርሓቕለይ ኢሉ ይሰጎ፣ ይገፍዖ። ስለዚ ነዚኤን ብዝግባእ ከተቕርቡልና ክንጽበየኩም ኢና። ጽቡቕ ዕድል። ፍልልያት ናይ ዕድሚኦም ኣብ 35ን 37ን እዩ። እንታይ እዮም እዚኦም ከወደይ? ሄሎ። ሃ። ዋ፣ እንታይ እቲ ንብረት ኣይተቐበልክዮን ክሳብ ሕጂ? ዋ፣ ክንደይ ግዜ ድየ ክዛረበካ? ደውለሉ፣ ደውለሉ፣ እቲ ንብረት ሕጂ ይእቶ። ኣታ ሰብ ስምዓኒ፣ ደውለሉ፣ ሕጂ ይእትዎ እቲ ንብረት። ዋ፣ እንታይ ክሳብ ሕጂ ከይኣተወ ኢልካ ኣሎ? ከመይ ገይረ ክዛረቦ እየ እዚ ወዲ እዚ? እምባ። ውሽጠይ ማርያም። እዋይ። በላይ ሓወይ፣ ከመይ ሓዲርካ? ደሓን ደሓን፣ ኣብኡ ከለኻ። ከመይ ሓዲርካ? ኣምላኽ ይመስገን በላይ ሓወይ። ሎማዓንቲ ደኣ ክትሕግዘኒ እንድየ መጺአ። ብለይቱስ ክሕግዘካ ኢልካ መጺኻ? ኣንታ በላይ ሓወይ፣ ንስኻ እኮ ዓቢ ሓወይ እኮ ኢኻ። ናባኻ ዘይመጻኹ ደኣ እሞ ናብ መን ክመጽእ? ኣንታ ኣነ ዘይረኽቦ የብለይን። ይርድኣካ ኣሎ ድዩ? ብለይቱ እኮ ኢኻ መጺኻ ዘለኻ። በላይ ሓወይ፣ ገጽ ሰብ ክርኢ ኣይፈተኹን። ግና እቲ እንኮ ክሕግዘኒ ዝኽእል ንስኻ እንዲኻ ሓወይ። ተሸጊረ እየ መጺኤካ ዘለኹ። ኣታ ሰብ፣ እንታይ መምጺእኻ? በላይ፣ ፍረ ሕማም ሕርሲ ተታሒዛ ሆስፒታል ኣትያ። ኣብ ሆስፒታል ምስ ኣተና ከኣኒ መጥባሕቲ ክትገብረለኪ ግድን ተባሂላ። መጥባሕቲ ዝኸውን ገንዘብ ከኣ የብለይን። ይርድኣካ ኣሎ ድዩ? ንመን ኣሚንካ ዲኻ ኣጥኒስካያ? ወደይ ተሐክማ። ዋ። ዒብ እባ ይሃልኻ በላይ ሓወይ። ንዓኻ ተኣማሚነ ከመይ ገይረ ከጥንሳ? ትፈልጥ እንዲኻ ደለኒ ዶ የብለይ። በጃኻ በላይ ሓወይ፣ በጃኻ ሎሚ ኣውጽኣኒ። ሓግዘኒ። ኣነ እዛ ሃብቲ ትሪኦ ዘለኻ ጨፈፍ ኢለ ብርሃጸ እየ ጥርዮ። ከምኡ ኸዓ ከተጥሪ ኣለካ። ሕጂ ሰበይተይ ኣቢላ ዶ ገለ ኣይትበለኒ ንዓይ። ግደፈኒ። ካልእ ኣይኣኽለኒ። ይርድኣካ ኣሎ ድዩ? ህይወት ሰበይተይ ኣብ ኢድካ እዩ ይብለካ ኣለኹ። ሰበይተይ ከይትሞተኒ ግድን ናባኻ እዩ ዘሎ በላይ። ኣይሕግዘካን እየ እብለካ ኣለኹ ኣነ። ዘለኒ ብለይ። ርዶ ኣሎ ድዩ? እንታይ እዩ? በላይ ሓወይ፣ በጃኻ፣ በጃኻ በላይ ሓወይ ሓግዘኒ። ኣታ ሰብ! በጃኻ ህይወት ሰበይተይ ኣብ ኢድካ እዩ። በጃኻ ሓግዘኒ። ግደፈኒ እስከ በጃኻ ኢለካ። በላይ ኣይገድፈካን እየ። ድኻን ለማንን ከማን ኣይብርሃንን። ውጸለይ፣ ውጸለይ ካብ ቤተይ። ያላ ውጸለይ። ኣቤሎ ለማኒ እዩ እዚ። ውጸለይ። ደሓን። ኩሉ ክሓልፍ እዩ በላይ። ኪድ ጥራይ ኪድ፣ ኪድ፣ ኪድ። ድኽነት ከኣኒ ኣበር ኣይኮነን። ውጸለይ። ሰበይተይ ግን ፈጣሪ ኣለዋ። ኣታ ውጸለይ። ውጸለይ። ጨናዊ ለማኒ። ሰላም በላይ ሓወይ። በላይ፣ ከመይ ውዒልካ? በላይ ሓወይ፣ ኣምላኽ ይመስገን። ይቕሬታ፣ ብንግሆ መጺኤካ። ክትመጽእ ኣይነበረካን። እታ በላይ ሓወይ። ኣምጺእካ? እታ በዓልቲ ቤተይ እንድያ ክትሓርስ ሕክምና ኣትያስ ገንዘብ ከኣ ኣድልዩኒ። ሕጅስ ቁሩብ ገንዘብ ክትርእየለይ ኢለ እየ መጺአ በላይ ሓወይ። ኣንታ በላይ፣ ንእሽተይ ከይርህወካ እንድዩ። መዋእልካ ክትልምን? ኣታ በላይ ሓወይ፣ ካባኻ ሓሊፈ እሞ ናብ መን እየ ክኸዶ? ንስኻ እንዲኻ ሓወይ። ብዘይካኻ ድማ ዝረድኣኒ ሰብ የለን። እታ እግርኻ ናብ ዝመርሐካ ትኸይድ። ደሓር ከኣ ድኻ መደኽደኽ ከም ዘይፈቱ ትፈልጠኒ ኢኻ። ኣታ በላይ ሓወይ፣ ግደፍ ብዓዘራ ዘረባ ኣይትዛረብ። ጸጊምኒ እኮ እየ ዝብለካ ዘለኹ። ሰበይተይ ክትሓርስ ሕክምና ኣትያ ገንዘብ የድልየኒ ኣሎ፣ በጃኻ ኢለካ ርድኣኒ። በጃኻ። ላ ሰመረ ሓወይ፣ መጀመርታ መጀመርታ ናብ ገዛይ ምምጻእካ በዓል ዕድለኛ ኢኻ። ገንዘብ ደድሊካ ሓቀይ? እወ፣ እወ፣ ገንዘብ ኣድልየኒ በላይ ሓወይ፣ እወ። ተተረዲእካ፣ ንዓኻ ዝኸውን ገንዘብ የብለይ። ኣታ በላይ ሓወይ፣ ሰበይተይ ክትመተን ደልያ በጃኻ ኢለካ፣ በጃኻ ርድኣኒ። ርሕቀትካ እሞ ሓሉ መጀመርታ። ኣነ ንስኻን ብኢኮኖምን በነባብራናን ማዕረ ዝስርዓልና ኣይኮነን። በላይ ሓወይ፣ ሕጂ ዘረባ ገዲፍና በጃኻ ኢለካ ሓግዘኒ። በጃኻ ዘለዋ ሰዓታት ኣዝየን ውሑዳት እየን በጃኻ። ሄይ! ሰመረ! ኣቤት። ንዓይ ኣሚንካ ዲኻ ጥኒስካያ? ኣታ በላይ ሓወይ፣ እንታይ ንዓኻ ክኣምን ደኣ? ግን ጸጊምኒ። በላይ ሓወይ፣ ካብ እዝግስ እምበር ሓወይ ኢኻ በጃኻ ሓግዘኒ። ታ፣ ንስኻ ንዓይ ሓወይ ክትከውን ድኾርዓልካ ከይመስለካ። ብኣኻ ብጣዕሚ እየ ድሓፍር። በላይ ሓወይ በጃኻ ኢለካ። በጃኻ በላይ ሓወይ። ብዘይካኻ ዝረድኣኒ ሰብ የለን። ሄይ። በላይ ሓወይ። በጃኻ ክልምነካ። ሄይ፣ ሓንሳብ፣ ሰመረ። በላይ። ተስእ፣ ተስእ። ሓፍ እሞ በል። ኣታ በላይ ሓወይ። ሕጂ ምስ ትልምን ኣብ ገጽካ ጡፍ ክብለልካ እየ። ካባኻ ሓሊፈ እሞ ንመን ድየ ክልምና? ፎ! ኣይርዳእካን ድዩ? ኪድ ውጻእ! ስቱፒድ! ጡፍ ኢልካለይ በላይ? ተረዲእካ ዶ? ክትፈልጥ ግን ሕማቅ ግዜ ከተዓዛዝብ እዩ ዝመጽእ። እዛ መሬት ከኣ ምእንቲ ርእሳ ኢላ ክትወጊሓ። ደሓን። ደሓን ግን። ሰመረ፣ ቻው። ጨናዊ። ክንደዲኡ ከደፍር ረሳሕ። ናብዘን ዝጸንሓ ርእይቶታት ክንህብ ተኾይንና፣ በታ ቀዳመይቲ ክጅምር። ኣብታ ቀዳመይቲ ክብሮም ሒዝካያ ዝኣተኻ ምንቅስቓስን ኣብ ቶናሊቲን ጽቡቕ ነይሩ። ድሕሪኡ እውን ሃብቶም ሒዝካያ ዝመጽኻ ገጸ ባህሪ ክልምን ስለ ዝመጸ ትሕትና ነይርዎ። ኣብ ክልቲኦም ጽቡቕ ኣካይዳ ነይሩ። ኣብ መንጎ ኣብ ዝቕጽል ነበረ ኣካይዳ ግን ክብሮም ኣብቲ ንዳረ ይበዝሓኒ ነይሩ ናትካ። እቲ ንዳረ ኸኣ ክቕንስ ነይርዎ። ዋላ እቲ ለማናይ እውን ቀኒሱ እንተኸደ ኣብቲ መወዳእታ ምስ ኣበሳጨዎ እዩ ክንድር ነይርዎ። ንሰን ኣብአን ጉድለታት ነይረን። ኣብታ ካልኣይቲ ክንመጽእ እንተኾይና፣ ልክዕ ኣብ ኣተኣታትዋኹም ከምታ ቀዳመይቲ ናይ ክልቴኹም ስርዓቱ ዝሓለወ ናይ መድረኽ ኣቆጻጽራ ነይሩ። ተቆጻጺርኩሞ ኢኹም ነቲ መድረኽ ብጽቡቕ። ኣብቲ ኣካይዳ ዝምልከት ተኾይኑ፣ ኣብታ ቀዳመይቲ ዝገበርካያ ኣካይዳ ክብሮም፣ ንሳ ልክዕ ተደጊማትኒ። ክትልምን ኢልካ መጺኻ ዳርጋ ዝበዝሐ ናብ ምንጽርጻር ከይዱ። ሕጂ ንስኻ ትሕት ኢኻ ክትብል ነይሩካ። ኣብታ ቀዳመይቲ ሕጂ ንሱ በሊጹካ፣ ሃብቶም በሊጹካ። ኣብቲ ትሕትና ዘለዎ ኣካይዳ፣ ንሱ እቲ ቶናሊቲ፣ ክብን ለጠቕታን ኣብ ናይ ሃብቶም ይበልጽ ነይሩ። ኣብ ሃብቶም ክመጽእ እንተኾይነ እውን ኣብታ ካልኣይቲ ህድኣት ነይርዎ እዩ እቲ ናትካ ካራክተር። ልክዕ እቲ ንዕቀት ዘለዎ ካራክተር ከተምጽኦ ክኢልካ ነይርካ ኢኻ። ኣብቲ ናይ መወዳእታ ግን እተን ሓንቲ ግዜ ኢኻ ዓው ኢልካ ክስታይ ተዛሪብካ። ኣብኡ ምስ ኣጨነቐካ፣ ቁሩብ ቫራይቲ ክትገብረሉ ነይርካ ናይ ቶናሊቲ ናይ ድምጽኻ። ኣብአን ፍልልያት ነይረን፣ እሰን ነይረን ናተይ ርእይቶ። ሕራይ፣ ናተይ ከኣ እንታይ እዩ፣ ናይ ሃብቶም እቲ ካራክተር ከም ዘለዎ፣ ማለት ኣብ ክልቲኦም፣ ኣብ ሰመረን ኣብ በላይ፣ ካብ መጀመርያ ክሳብ መጨረሻ ጽቡቕ ሒዝካያ ተጓዒዝካያ። ኣብቲ ናይ ድምጽኻ እቲ እክብን ለጠቕን ምባሉ፣ እቲ ስምዒት ንዓይ ዓለም ጽቡቕ ነይሩ። እንታይ እዩ ግን ኣብዛ ናይ ሃብታም ኮይንካ፣ እቲ ኣትሞስፌር ናይ ሃብቲ ቦታ እዩ። ሕጂ ቁሩብ ትለይ፣ ዋላ ህድኣት ይሃልዎ፣ እቲ ኮንፊደንስካ ቁሩብ ጉድል ይብል ነይሩ። ናይ ፋሻል ኤክስፕሬሽን፣ ናይ ሙቭመንትኻ፣ ናይ ገለመታት፣ እቲ ሕቖኻ ሂብካ ንዕኡ ተጠቂምካ ክትዛረብ ምድላይ፣ ነቲ ዘለካ፣ ማለት እቲ ሒዝካዮ ዘለኻ ጸጋ ኣብ ኣቃውማኻ ይረአ። ናትካ ቦዲ ጀስቸር ሲ ብልክዕ ነቲ ናይ ሃብቲ ኩነታትካ ይገልጾ ነይሩ ኢለ ይኣምን። ክብሮም ኣብ ክልቲኤን ሕጂ ናይ ነድሪ ኣብ ርእሲኡ ከዓ ናይ ትሑት ዋላ ሃብታም ኮይንካሲ፣ ብዘይ ቃል ዓለም ኣብኡ፣ ጽቡቅ ገይሩ በሊጽካ እዩ ሃብቶም። ሕጂ እንታይ ከዓ ነይረ መስለካ፣ እቲ ናይ ቶንካ፣ ምስቲ ሙድ ዝኸይድ ኣይነበረን። እቲ ውሽጣዊ ሙድ። ሕጂ ጭኑቕ ኮይንካ ዋላ ነቲ ጭኑቕ ገጸ ባህሪ ተጨኒቕካ ኮንካ ክትኣትዎ ኣለካ። ተዛኒኻ ኢኻ ክትጭነቕ ዘለካ እምበር ተጨኒቕካ እንድሕር ተጨኒቕካ ዋላ ክትሕጎስ ኣይትኽእልን። ተዛኒኻ ክትጭነቕ ከለኻ እዩ እቲ ጭንቀት ብልክዕ ከተምጽኦ ወይ ከዓ ክትላበሶ ትኽእል። ስለዚ ኣብዚታት ጎደሎ ነይርካ፣ ኣብ ርእሲኡ እንደገና ምድግጋም ቃላት። እቲ ምድግጋም ቃላት ከዓኒ ሕጂ ሓጸረ እታ ግዜኹም። እቲ ምድግጋም ቃላት ሕጂ፣ እንድሕር ደጋጊሙ፣ ሰልችዎ እዩ። ከምዚ እኮ ይብለካ ዘለኹ፣ ከምዚ እኮ ይብለካ ዘለኹ፣ ከምዚ እኮ ይብለካ ዘለኹ፣ ከምዚ እኮ ይብለካ ዘለኹ እንድሕር ደጋጊምካሉ፣ እቲ ክሊቼ ዝበሃል ነገር ከምዚ ናይ ምስልቻው ነገራት የምጽእ እሞ፣ እዚኤን፣ ቁሩብ ሃጓፋት ነይረን። ካልእ ግን እቲ ኣብቲ ናይ ምዝዛም ናይቲ ሲን ኣብ ክልቴኹም ዝነበረ ኣብ ጥርዚ ናይ ግርጭትኩም ማእከላይ ጽቡቕ ገምገም ኣለና ኣነ። የቐንየለይ። ኣብታ ናይ መጀመርታ ክዛረብ ተደኣ ኮይነ፣ ክብሮማ፣ ኣብቲ ናይ መጀመርታ ኣተኣታትዋኻ ዋላ እቲ ካራክተር ጽቡቕ ነይሩ። ጥራሕ፣ ኣብቲ ናይ ክብን ለጠቕታን ኣብ መወዳእታ ቁሩብ ቫራይቲ ስኢነሉ እምበር ጽቡቕ ነይሩ። ሃብቶማ ከኣኒ ኣብ ናይ መጀመርታ ጽቡቕ ንዓይ ብጣዕሚ ፈትየዮ። ኣብታ ናይ ካልኣይቲ ክዛረብ ተኾይነ ከኣኒ ክብሮማ ናትካ እቲ ድንጋጸስ ኣየደንገጽካናን። እታ ሰበይቲ እቲ ካራክተር ድኻ እዩ፣ ሰበይቱ ክትሓርስ ኣትያ። መሐከሚ እዩ ስኢኑ ዘሎ ምሽ? ቁሩብሲ ኣብ ኣፋፈት ሞት ትርከብ ኣላ ማለት እዩ። ቁሩብ እቲ ድንጋጸስ ኣባይ ኣይበጽሐን። ኣዘራርባኻ ካብ ትጅምር ክሳብ መወዳእታ ሓደ ዓይነት ነይሩ፣ ዋላ ኤክስፕሬሽን ናይ ገጽካ እውን ከምኡ። ክብሮማ ኸኣ፣ ሃብቶማ ኸኣ፣ ጽቡቕ ነይሩ እቲ ካራክተር፣ ጽቡቕ ኣምጺኻዮ። ጥራሕ ኣብቲ ናይ ሕርቃን ቫራይቲ ስኢነሉ ናትካ ኸኣ። ኣብቲ ናይ ሕርቃን ክትሓርቕ ኣይከኣልካን። ሓንሳብ ጥራሕ ኢኻ ወጺኻ እምበር፣ ኣብኡ ቁሩብ ቫራይቲ ስኢነሉ። ብሓፈሻ ግን ጽቡቕ። ኣነ ብጣዕሚ ተሓጒሰ። ብጣዕሚ ጽቡቕ ምርኢት እዩ ነይሩ። ኣብታ ናይ መጀመርታ ዝነበረት ብፍላይ ኢምፕሮቫይዜሽን ኣይመስልን እዩ በቃ። ከምዚ ከም ስርዓት ተዳሊኹም፣ ተለማሚድኩም ኣብ መድረኽ ምርኢት ከተርእዩ ዝመጻኹም ኢኹም ትመስሉ ነይርኩም። ምኽንያቱ ብኹሉ ሸነኽ ኢኹም ነቶም ጠባያት ተላቢስኩሞም ነይርኩም። በቃውማ፣ ገጽካ ንክብሮማ ናብዚ ክጥምት ከሎ ናይ ትዕቢት መንፈስ፣ እሱ ድንን ኢሉ ክልምን ከሎ፣ ካብ ኣዘራርባ ናይቶን ላዕሊ ወጺኻ፣ ንሱ እውን ቁሩብ ህድእ ኢሉ ንታሕቲ ወጺኡ ነይሩ። ገለ ጽቡቕ ምርኢት ነይሩ። እቶም ካራክተርስ ብልክዕ ኣንጸባሪቕኩሞም ነይርኩም ማለት እዩ። እታ ቀዳመይቲ ክሪኣ ከለኹ ናይ ክልቴኹም ብማዕረ እቲ ድኻ፣ እቲ ትዕቢተኛ ሃፍታም ትኽክል እዩ ነይሩ። ድሓር ምስ ተቃየርኩም ቶታሊ፣ ፈሪሱ፣ ፈሪሱ። ናይ ክልቴኹም ከኣ ኮይኑ። ሓደ እኳ ነቲ ሓደ ከይድግፎ፣ ክብሮማ ቶን ናትካ በርቲዑ፣ ናይ ለማኒ መሰለን፣ ናይ ዝተሃሰየ፣ ናይ ዝተጎደአ ካራክተር ኣይመሰለን። ቶንካስ ክትቅይሮ ነይርካ፣ ከተውርዶ ነይርካ። ሃብቶማ ካብ ኣንጻሩ ከኣ ቶን ናትካ ከተደይቦ ነይርካ። እቲ ቤይዝ ንብሎ፣ እቲ ናይ ኮርታዕ ድምጺ ክመጽእ ነይርዎ። እንታይ ሓንቲ ተረዲኤያ ኣነ፣ ቀስ ኢሎም ዝዛረቡ ትዕቢተኛታት ምሽ ኣለዉ፣ ከምኡ ኢኻ ሓሲብካያ። ተረዲኻኒ? ቀቲላትካ ግን። ተረዲኻኒ? እቲ ሓሳብ ተረዲኣትኒ እያ፣ ክትንጸባረቕ ግን ኣይከኣለትን። ምኽንያቱ ኣብቲ ዳሕራይ ምስ ከድካ ዓው ኢልካ ገለ ክትውጭ ትፍትን ነይርካ፣ ዓው ኢልካ ክትንድር ትፍትን ነይርካ። ስለዚ ንሳ እያ ቁሩብ ኣፍሪሳታ። ምናልባሽ በታ ዝጀመርካያ ጽብቕትን ሓፍ እንዳበለት እንተትኸይድ ነይራ ከኣ፣ እንዳተቆጣዕኻ እንተትኸይድ ነይርካ ከኣ፣ እቲ ናይ ቁጥዐ ናይቶም ህድኣት ደለዎም ሃፍታማት ክብርኽ ከሎ ሓደገኛ እዩ። ተረዲኻኒ? ኣብኡ ክመጽእ ነይርዎ ማለት እዩ። ስለዚ ብሓፈሻ፣ ንዓይ ኣዚኹም፣ ኣዚኹም ንፉዓት ተዋሳእቲ ኢኹም፣ በዛ ዝረኣኽዋ ማለት እዩ። እዝን እትን ኢለ ክፈልየኩምሲ ይክእልኒ ማለት እዩ። ኣብተን ቀዳመይቲ ብቑዕ ዝኾነ ነይሩ፣ ኣብታ ካልኣይቲ እውን ናይ ክልቴኹም ዘን ዝበልኩኹም ድኽመት ነይረን ማለት እዩ። ውጽኢት ዳሕራዩ ጽቡቕ ዕድል። ኣጎር ኦርጋኒክ ፊት ማስክ ካብ ቀመም ሻሂ፣ ኣሊቨራ፣ ላቫንዳ፣ ሼባታ፣ ኮኮባታ፣ ዘይቲ ጋባን ካልእን ዝተሰርሐ ኮይኑ፣ ከብዲ እግርና ዝነቅዕ፣ ዝቀራረፍ፣ ኣዝዩ ብርቱዕ ሽታ ዝፈጥር ምስ ዝኸውን፣ ኣብ ሰሙን ሓንሳብ ን45 ደቂቕ ብምጥቃም ክንፍውሶ ንኽእል። ኣብ 3 መዓልቲ ርኡይ ለውጢ ዝፈጥር ኮይኑ፣ ዘየድሊ ቆርበትና ተቐሪፉ ክወድቕ ከሎ፣ ካብ ብሳሙና ብኣጎር ሼባታ ስክራብ ብምፍሕፋሕ ብሉጽ ውጽኢት ክንረኽበሉ ንኽእል። ንዝያዳ ሓበሬታ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ኣድራሻና ብምጥቃም ክትእዝዙ ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድና ክንእዝዝ ንኽእል። ሓሰ፣ ደሓን ዶ? ሰላም። ሚኪ። ሰላም። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ሕራይ፣ እዚኦም ሕጂ ንህበኩም ገጸ ባህሪ በራኽን ዳንኤልን እዮም ዝበሃሉ። ዳንኤል ኣዝዩ ብሓዳሩ ዝጓሃየ ሰብ እዩ። በዓልቲ ቤቱ ኣብ ዝብጻሕ ምስ ኣብጻሕክዋ፣ ኤሮፓ ምስ ኣእተኽዋ ከም ዝጠሊማትኒ ዝብል ካራክተር እዩ። በራኺ በንጻሩ ናይ ስነ ልቦና ዓውዲ ዝወደአ ኮይኑ ወዲ 35 ዓመት እዩ። ዳንኤል ወዲ 29 ዓመት እዩ። በራኺ ክምዕዶ እዩ ዝፍትን። ከምዝን ከምዝን እዩ፣ ደቅኻ ርአ፣ ንደቅኻ ከምዚ ከይተሃስዮም ክትፈትሓ የብልካን ወይ ቅትለት ጽቡቕ ኣይኮነን፣ ክትቀትላ የብልካን ኢሉ እዩ ክስታይ ዝገብር። ዳንኤል ግን በንጻሩ ክቐትላ እየ በቃ ኢሉ እዩ ዘንጸርጽር። ኣብ መወዳእታ በራኺ ከረድኦ ፈቲኑ፣ በቃ ንግዚኡ ካብ ከባቢኣ ክርሕቕ እየ ኢሉ እዩ ዝርሕቕ ዳንኤል። ካብቲ ዘሎ ናይ ነውጺ ነገራት ክርሕቕ ምዃኑ ኣሚኑ እዩ ዝርሕቕ። ኣብ መወዳእታ ንሱ ሕራይ ኢልዎ ተረዳዲኦም እዮም ዝፋነው። ስለዚ በራኺ ከረድኦ እዩ ዝፍትን፣ እቲ ናይ ስነ ልቦና ትምህርቱ ብዝከኣሎ ነገር ከረድኦ እዩ ዝፍትን። ዳንኤል እውን ጉይሁን ኣንጸርጺሩን ኣብ መወዳእታ በቃ ክርሕቕ ኣለኒ ኢሉ ተባሳጭዩ እዩ ዝወጽእ። እዚ እዚኤን ሒዝኩመን ክትመጹና እዮም። ጽቡቕ ዕድል። እቲ ብሓደ ድዮም ዘለዉ እቲኦም ሰብኣይን ሰበይትን? ኣቤት? ኣብ ሓንቲ ሃገር ድዮም እቲኦም ሰብኣይን ሰበይትን ዘለዉ? እወ፣ የእትይዋ ናብ ሓደ ሃገር ምስ ኣእተዋ ንሳ ጠሊማቶ ኣላ። ኣደ ደቁ እያ ኸኣ። ኣደ ደቅኻ ከምዚ ክትገብር የብልካን ኢሉ እዩ ዝምዕዶ በራኺ። ዳንኤል ከኣኒ እቲ ዝገበሮ ነገራት እንዳጸብጸበ እዩ ዝቑጣዕን ዝንድርን። በራኺ፣ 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 ግደፈኒ እንዶ። ክንደይ ሻዕ ኢኻ ከምዚ ጌርካ ከተጨንቐኒ? ካልእ ይኣኽለኒ፣ ግደፈኒ። ዳኒ፣ ቁሩብ፣ ቁሩብ ብኣይ ከይትሓስብ እንዲኻ። ስራሐይ ገዲፈ እኮ ደድሕሬኻ ኮለል ክብል ዝውዕል ዘለኹ። በራኺ፣ ሕስብ እሞ ብሎ። ንዓኻ ክብል እኮ 24 ሰዓት እንዳሰራሕኹ ኣብ ድብጻሕ ኣብጺሐያ። ኣታ ዳኒ ሓወይ፣ ኣነ ኸ ንጽቡቕ ረኺብካ ኢለካ ድየ? ግን በቃ ዝግበር የለን። ሓሊፉ ኣብ ሕሉፍ ኣይትንበር እብለካ ኣለኹ። በቃ ክቐትላ ጥራይ እየ ዝኽእል፣ በቃ ክቐትላ እየ። ኖ፣ ኖ ዳኒ፣ ኣይትጋገ። ደቂ ሰባት ሕነ ብምፍዳይ ንቐስን እዩ ዝመስለና። ግን ዳኒ ሓወይ፣ ብሕልናኻ ኣይትድቅስን ኢኻ እብለካ ኣለኹ። በራኺ፣ ሕስብ እሞ ብሎ፣ ሓንቲ መዓልቲ እኮ ብዛዕባይ ሓሲበ ኣይፈልጥን እየ። እዚኣ ንዓይ ከምዚ ክትገብረኒ። ዳኒ ሓወይ፣ በጃኻ ብዛዕባ ነብስኻ ሕሰብ። በቃ፣ እዚ ሓሊፉ እዩ። ኣብ ሕሉፍ ኣይትንበር። ፍጹም። ሓደ ኢልካ ጀምር እብለካ ኣለኹ። ፍጹም። ካብ ዝሓሰብኮ ኣይቋረጽን እየ። ክቐትላ ጥራይ ዝኽእል ሓኒቐ። ዳኒ ሓወይ፣ መርሃዊ መለስ እንታይ ይብል መስለካ? ኩሉ ግዜ ዝተጓዓዝካ ተጓዒዝካ ሓደ ኢልካ ጀምር ይብል። ሓደ ኢልካ ጀምር፣ በቃ ህይወትካ ምራሕ እብለካ ኣለኹ። ከይቀተልኩዋ ግን ሓደ ኢለ ክጅምር ኣይክእልን። ክቐስን ኣይክእልን፣ ሕልናይ ከቕስነኒ ኣይክእልን። ክቐትላ ጥራይ ዝኽእል። ኣታ ዳኒ፣ በጃኻ እንዶ ህድእ ኢልካ ሕሰብ። ደሓር ከኣ ብደቅኻ ሕሰብ። ዋዕ፣ ዝወለደ ሰብ ንውላዱ ኢሉ እዩ ዝነብር። ደቅኻ ዶ በልካ? ብሰንኪ ደቀይ ክብል ኣረ እንዳጠዓመ እንዶ ቅበሎ እየ እምበር እንታይ እሞ ክገብር? እወ ዳኒ ሓወይ፣ ህድእ በል። ህድእ ምስ በልካ ሽዑ እቲ ጸጽቡቕ ክመጻልካ እዩ። ንዓነይ እሞ እንዳሻይ፣ ንዓነይ ህድእ ኢልካ ደሓር ምእንቲ ኣይ በረኻ ሓወይ። ንዓ ዝሓወይ። በጃኻ ኢለካ፣ ናታ ይኣኽለኒ፣ ኣይትረብሸኒ። ዳኒ፣ ህድእ እንዶ በል። ከመይ ኢለ ዝሃድእ? ተረዲእካ? ዕድመይ ሙሉእ ንዓኣ ከእቱ ኢለ 24 ሰዓት ከይደቀስኩ፣ ከይደቀስኩ እኮ እሰርሕ ነይረ። ንሳ ግን ዳኒ፣ ዳኒ ሓወይ፣ ህድእ ኢልካ ግን ንሓደ ነገር ህድእ ኢልካ ኢኻ መፍትሒ ትረኽበሉ። ከምዚ ኢልካ ግን እንታይ ኢኻ ክትገብር? በጃኻ ኢለካ፣ እዞም ናይ ፍላስፋታት ዘረባ ኣዳምጻኻ ንዓይ ጭንቀት ኣይትኹነኒ። ኣየ ዳኒ፣ መሲልካ እምበር ጸርጻር ኢልካ ትፈትሖ ወይ ቀቲልካ ትፈትሖ ነገር የለን። ርግእ ምባል ከድልየካ እዩ ዳኒ ሓወይ። በራኺ፣ በጃኻ፣ ክደፍረካ ኣይትገድደኒ። ኣነ ህይወተይ ሙሉእ ዘበላሸወ ሰብ ክቐትላ እየ እብለካ ኣለኹ። ዳኒ፣ ቀቲልካ ኢኻ፣ ሕልናኻ የደቅሰካ ዶ መስለካ? ሕልና፣ ሕልና ቀቲላ እንድያ ደቀይ ሒዛ ጠፊኣ ዘላ። እ? ኣየ ዳኒ፣ እሞ ናታ ኣይትድገሙ እየ ዝብለካ ዘለኹ። ዳኒ። ወሎ ቀሊል እዩ። በጃኻ፣ በጃኻ ግደፈኒ። ኣነ ከዕርፍ ተኾይነ፣ እዛ ሰብ እዚኣ ክትመውት ኣለዋ። ካብዚ ምድሪ ክትጠፍእ ኣለዋ እብለካ ኣለኹ። ኣይ ዳኒ፣ ደቂ ሰባት መፍትሒ እዩ ዝመስለና ምቕታል ሰብ። ሕኔኻ ፈዲኻ ግን መፍትሒ ዘይኮነ ንቐጻሊ ኢኻ ምስ ሕልናኻ እንዳተባኣስካ ክትነብር። በጃኻ በራኺ፣ በጃኻ እዞም ቃላት ኣክበለይ በጃኻ ኢለካ። እዚ ክትዛረበሉ ቀሊል እዩ። እንተ ክትነብሮ ግን ኣነ ጥራይ እየ ዝፈልጦ። ዳኒ ሓወይ፣ ንዓኣስ ቀተልካያ፣ ደቅኻ ከ እንታይ እዮም ክብሉኻ ሽዑ? ቀታሊ ዴና እንዳበሉ ኸኣ ኩሉ ግዜ ሕልናኻ ኣሳቕዩኻ። እዚ ይሓይሽ። ደቅኻ ዶ? ዳኒ፣ ናብ ልብኻ ተመለስ። ዘይደቀይ ደኣ መን ሒዝኒ ኣሎ ክሳብ ሕጂ? ነዚኣሲ መኸስታና ኢና። ዋይ ደቀይ። ኣጆኻ ደሓን ዳኒ ሓወይ፣ ኩሉ ብተስፋ ክከኣል እዩ። ተስፋ ጥራሕ። ዓቕሊ ግበር። ኣጆኻ፣ ንዓናይ ሕጂ ርግእ በል። ይቕሬታ ንዓኻ ከርብሸካ። ስለ ዝወዳእኹም እዮም ኣጣቒዖምልኩም ዝኾኑ። እምበር እቲ ምርኢት ጽቡቕ ኣይነበረን። ብክልቴኹም ወገን እታ ናይ መጀመርታ፣ እታ ካልኣይቲ ቀቲልኩማ ኢኹም። ምኽንያቱ እቲ ዘረባ ለውጥታት ነይርዎ እዩ፣ ኣብቲ ዲያሎግ ማለት እዩ። እቲ ናይ ሓሪቑ ከም ዘሎ፣ ክቐትላ ከም ዝደሊ፣ እቲ ኸዓ ህድእ ብሎ ኣሎ፣ እቲ ዘረባ ኣብ ቦትኡ ነይሩ። እቲ ናብ ምቕታል፣ ናብ ምህራም ዝኸይድ ምዕልባጥ ዝበሃል ነገር፣ ብዘረባና ጥራይ ኣይኮናን እኮ ንሕና ንሓርቕ፣ ብምንቅስቓሳትና እውን ንሓርቕ እኮ ኢና። ብኣካላትና ጌርና እውን እኮ ንሓርቕ ኢና። ቦዲ ፖዚሽን ንብሎ፣ እቲ ኤክስፕሬሽን ንብሎ ናይ ቦዲ እኮ፣ ድሕር ሓሪቕና እንታይ ድዩ ዝቕየር ኣካላትና? ኣእጋርና እንታይ ድየን ዝቕየራ? ይንቀሳቐሳ ዶ ኣይኮናን? እቲ ናይ ስነ ልቦና ኸኣ፣ ኪኖ እቲ ዘረባ ኸኣ፣ ህድእ በል ኢሉ ክዓግቶ ከሎ ብኢዱ ኸኣ ክንርኢ ንኽእል ኔርና ማለት እዩ። እሱ ተዝንቀሳቐስ ነይሩ። ኣብ ሓደ ጠጠው ኢልኩም ግን ተባሃሉ ከም ዝተባሃልኩም ጥራይ ኢኹም ኢልኩምና መጺኹም። ተረዳዲና ኣለና? ኪኖቲ ዲያሎግ ዝገበርኩሞ ዝኾነ ናይ ስምዒት ነገር፣ ናይ ምንቅስቓስ ነገር፣ ናይ ምርባሽ ነገር ወላ ሓንቲ ኣይነበሮን። ተጠሊምካ እኮ ኢና ንብል ዘለና። ኣብ ምስ ኣእተዋ ንሰበይቱ ኣደ ደቁሲ ኣይፈልጠካን እየ ኢላቶ። ክቐትላ ደሊ ኣሎ ኸኣ፣ ሓሪቑ ኣሎ ኸኣ ንብል ኣለና። ስለዚ ከመይ ዓይነት ሕርቃን እዩ ክበጽሕ ዘለዎ? ከመይ ዓይነት ምዕልባጥ እዩ ክኸውን ዘለዎ? ኣብ ሓደ ቦታ ጠጠው ምስ በልኩም፣ ብኣ ጀሚርኩም ብኣ ወዲእኹማ። እታ ካልኣይቲ ኸኣ ልክዕ ኸኣ ምስ ተቓየርኩም ከኣ ብኣ ጀሚርኩም ብኣ ወዲእኹማ። ስለዚ ንዓይ ብጣዕሚ ሕማቕ ነይሩ፣ ብጣዕሚ ሕማቕ ነይሩ። ካብዚ ወጻኢ ካልእ ርእይቶ ድህቦ ደሎ ኣይመስለንን። እወ፣ ክልተ ነገር እንድዩ። ሕጂ ጽቡቕ ነገራት ነይርዎ እዩ። እንታይ ግን ስታቲክ ኮይንኩም ዳርጋ እቲ ምንቅስቓሳትኩም ሲ ስታቲክ ኮንኩም። ሕጂ እቲ ናይ ፈላስፋ ካራክተር ሒዝ ንብረት መጽሓፍ ስለ ዝሓዝካ ፈላስፋ ኮንካ ማለት ኣይኮነን። ትዛረብ ከለኻ እቲ ተዕንን ኣበሃህላኻ ዝነቓነቕ ነገር ሲ ኣይኮነን። ከምዚ ቃላት እንዳመጠጥካ፣ ሳስቴን እንዳገበርካ፣ ከምዚ ኸኣ ገለመለ እንዳበልካ ኣይትምዕዶን ኢኻ ንሓደ ኣብ ወጣሪ ኩነታት ዘሎ ሰብ፣ ጭኑቕ። ሰበይቱ ዝኸፈለ ከፊሉ፣ ዝገበረ ገይሩ፣ ባሕርን ጣሕርን ኣቢሉ ድዩ ብፕሌን ኤውሮፓ ኣትይዋ ጠሊማቶ። ተጨናኒቑ እዩ ዘሎ። ከምቲ ንስኻ ጸናሕካዮ ሕጂ ተታዕኒኑ ኣይኮነን ከተሃዳድኦ ዝፍትን። ሕጂ ንኣብነት፣ ሲ ምሻላ፣ እቲ ኣንከስራ ሲ ድሕር ሓሪቑ ዛረብ ኣሎ ኮይኑ እሱ፣ እዚ ስማ፣ እዚ ገለመለ፣ እንዳሓቆፍካ፣ ና፣ ስለዚ ገለ፣ ንስኻ ከኣኒ፣ ዋላ እዚ፣ እንሳይካስ፣ በቃ፣ ኣነ ቀጥታ፣ በቃ፣ በጃኻ፣ በቃ፣ ፕሊዝ፣ በቃ፣ በጃኻ፣ በቃ፣ ቀጥታ፣ በቃ፣ በጃኻ፣ በቃ፣ በቃ፣ ግዜ፣ በቃ፣ ሓደ ነገር፣ በቃ፣ በቃ፣ ጸጥታ ትኽእል ኔርካ። ኣትሊስት ቁሩብ ትለይ ምንቅስቓስካ፣ እቲ ደሃያትካ ንጥፍ፣ ንጥፍ ምንቅስቓስካ ማዕበላዊ ግበር። መሓዝካ ኣለኻ። በቃ ኣነ ቀጥታ እየ ገለ ገለ እቲ ቶናት ኮኑ። ኤክስፕሬሽን ኣሎ ግን እዝኑ እቲ ቦዲ። ስለዚ ነብስኻ ኣሲርካ ትገብሮ ነገር ትዛረብ ኢኻ ዘለኻ። ከምዚ ኣማኒ ዝበሎ ሕጂ ኣጽኒዕኩምሲ በልዎ ተባሂልኩም መጺእኩም በቃ ዝሸምደድኩምዎ እዩ ዝመስል እምበር፣ ብልክዕ ክትዋስኡ ወይ ከኣ ንሓደ ካራክተር ኣብ ውሽጥኩም ክትሕትዎ ዝበልኩም ኣይትመስሉን ኢኹም። ዋላ እውን ሕጂ ኣብቲ ክራይተርያ ይህሉ ይኸውን የለን፣ ግን እቲ ዲያሎግኩም ወይ እቲ ዝርርበኩም፣ ዕላላትኩም ጀሚርኩም ክትመጹ፣ ኣታ ረጃ ከይለካ ከምዚ ኮይኑ እቲ ጉዳይ፣ ተንቀሳቐሱ እንተዝኸውን፣ ኣትሊስት ህይወት እናሃለዎ። ሕጂ ጠጠው ኢልካ ዝግበር ነገርስ ኣይኮነን። ምንቅስቃሳት ኣለዎ፣ ምዕባለ ኣለዎ። እቲ ዝእብድ ከኣ ኣብ ክልቲኦም ሸነኽ። ደሓን ንዓ ከምዚ ድዩ? ስለዚ ንዓይ ውህደት ሕጂ ንኳ ትመልስ። ደሓን ግደፎ። ደሓን ንዓ ጥራሕ ከምኡ እዩ ዝግበር። ሰብ ቀቲልካ ገለ ዕዳ ክኣቱ፣ ገለ ኣብ ክልቲኦም ነገር ጉድለት የለን። ካልእ እቲ ክትብልዎ ትደልዩ ነገራት ግን ብዝግባእ ኢልኩሞ ኢኹም። እቲ ካራክተር ኣብ ውሽጥኹም ውሒጥኩሞ ኣለኹም ኢለ ይሓስብ፣ ግን ኣብቲ ፕራክቲካሊ ኣብ ትግባረ ህጓት ነይሩ ማለት ኣይ። እቲ ውጽኢት ከኣ ይሄድና ተበረኪና። ኣዶ። ኣነ ፍሉይ ሓሳብ የብለይን፣ ግን ሓንቲ እንታይ ኣርኢኻኒ ረሓስከ፣ ኣሰምብሊን ኣክቲን ኢልና ንጽውዖ ኣሎ። ንኣብነት፣ እቲ ሓደ ካልኣይካ እንዳተዋስኦ እንከሎ፣ እንዳተዛረበ ብዲያሎግ እንከሎ፣ ኣይትወጽን ኢኻ ካብቲ ዝነበረ ሞመንት፣ ኣይትወጽን ኢኻ ነይርካ። ይርእየካ፣ ይዕዘበካ ነይረ ጽቡቕ ገይረ። እሱ ክዛረብ እንከሎ፣ ወላ ኣብቲ ኢድካ ድዩ ገለ ክዛረብ፣ ነቲ ኦቨርላፕ ንኸይትኣትዎ ትሕልዎ ነበርካ፣ ኣብኡ ጽቡቕ ነገራት ርእየልካ። ስለዚ እዚ ሓደ ረቋሒ እዩ ንሓደ ተዋሳኣይ። ኦቨርላፕ ንኸይኣቱ ክዋሳእ እንከሎ፣ እቲ ካልኣይ እውን ማዕሪኡ ክዋሳእ ክኽእል ኣለዎ። ኣብ ናይ ሚካኤላ እንድሕር መጽየ ግን፣ ሚካኤላ ዋላ ኣብቲ ሓደ እውን ምስ ተቐየርካ፣ ኣብ ክልቲኦም ማለት እዩ፣ ረሓሰ ክዛረበካ እንከሎ፣ ልክዕ ንሱ ጥራይ ስጋብ ዝውድእ እሞ ነቲ ናትካ ዲያሎግ ኢኻ ትዳሎ ነይርካ። ስለዚ ኣብ ናቱ ዲያሎግ ናትካ ምውሳእ እውን የድሊ እዩ። ኣብኣ ጽቡቕ ነገር ርእየልካ ረሓሰ። ብዝተረፈ ግን ኩሉ ስለ ዝተባህለ ኣነ ምድጋሙ ስታይ ጽቡቕ ኣይኮነን። ብሓፈሻ እቲ ሪዛልት ሓቢርና ክንሪኦ ይሓይሽ። ውጽኢት ዳሕራይ እንድዩ ዝንገር። እንድሕር ደኣ ካባኹም ዝሓምቁ መጺኦም ምናልባሽ ዕድል ትረኽቡ ትኾኑ። እንተ ደይ ኮይኑ ግን ክልቴኹም እውን ክትተርፉ ትኽእሉ ኢኹም። ውጽኢት ብሓቢርና ክንሪኦ። ኣፎ ትሪትመንት ስፕረይ፣ ዘይቲ ቀይሕ ሽጉርቲ፣ ሮዝሜሪ፣ ኣሊቨራ፣ ኣብዓኸ፣ ቅንፍር፣ ኣበሱዳ ተጾሚቑ ኣብዚ ፕሮዳክት ስለ ዝተጸቕጠ፣ ንጨጉርና ዘገልግል ብሉጽ ባህርያዊ ቅብኣት ኣለዎ። ንርእስና ማይ ኣጠልቂና ካብዚ ስፕረይ እዚ ምስ ገበርናሉ፣ ናይ ኣኾ መመሸጥ ጌርና ንቆርበትና ማሳጅ ክንገብረሉ ኣለና። ኣኾ ሬድ ኦኒየን ሮዝሜሪ ትሪትመንት ስፕረይ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። እንሆ ምንጋር ናይዚ ውጽኢት ናይዚ መደብ በጺሑ ኣሎ። ስፖንሰር ናይዚ መደብ ኣጎሪ ብምትሕብባር ኣዱ ሓበሻን ጆኤል ዴኮርን እዩ። ስለዚ ውጽኢት ንምንጋር ተዳለዉ። ኣራይ፣ ሃብቶም፣ ክብሮም፣ ሚኪኤለ፣ ረሓሰ። ኣብ ዝተገብረ ውጽኢት፣ ሓባራዊ ውጽኢት፣ ናይ ሓሊፍካን ተሪፍካን ግድነት ስለ ዘለዎ፣ እቲ ውጽኢት ቀሪቡ ኣሎ። ዝጸዋዕኩኹም ንቕድሚት ክትመጹ ኢኹም፣ እቲኦም ዘይጸዋዕኩኹም ከኣ ብድሕሪት ክትጸንሑ ኢኹም። እቲ ኣቐዲሙ ተሪፉ ዝተባህለ ሰብ ከኣኒ ካብ መድረኽ ክእለ እዩ፣ ሓሊፍካ ዝተባህለ ከኣ መድረኽ ክጸንሕ እዩ። ስለዚ፣ ሃብቶም ንቕድሚት ምጻእ። ሚካኤለ ንቕድሚት። ሃብቶም ኣባኻን ኣብ ክብሮምን ዝነበረ ውጽኢት ርኢና። ነዚ ቀዳማይ መድረኽ ሓሊፍካ ኣለኻ። ኣባኻ ኣብ ሚኪኤለ ብተመሳሳሊ ኣብቲ ዝነበረ ስራሕ ኣቐዲሙ ርእይቶ ተዋሂቡ እዩ። ኣብ ዝተገብረ ውፅኢት ነዚ መድረኽ ኣይሓለፍካን። ሕራይ ረሓሰ ንቕድሚት። ረሓሰ፣ ኣብቲ ዝተኻየደ ስራሕ ካብቲ ቀዳማይ መድረኽ ተታሒዙ ዝመፀ ኣብቲ ካልኣይ መድረኽ ብተዓፃፀፈ ክሕይል ነይርዎ። ኣብ ዝተነበረ ውፅኢት ግን ኣይሓለፍካን። ክብሮም ንቕድሚት ምፃእ። ኣብ ሓደ ስራሕ ክልቴኻ ክትሓልፍ ትኽእል፣ ክልቴኻ ክትተርፍ ትኽእል፣ ሓደ ክተርፍ ይኽእል እዩ። ስለዚ ክብሮም ኣብቲ ዝነበረ ስራሕ ሃብቶም ብነጥቢ በሊፁካ እዩ። እቲ ገለ ወገናቱ ናትካ እውን ፅቡቕ ስለ ዝነበረ ብ15 ነጥቢ ቀዳማይ ንዓኻ ፀብለል ኢሉ ሃብቶም ክሓልፍ እንከሎ፣ ክብሮም ድማ ብ13 ነጥቢ ንስኻ እውን ምስኡ ሓሊፍካ ኣለኻ። ስለዚ ሓፃር መዕፀዊት ክገብረልኩም ኣብቲ ዝነበረ ርእይቶ ኣይምለስን እየ። ኣብ ዝቕፅል ቀዳማይ መድረኽ ሓሊፍካ ክትመፅእ እንከለኻ ኣብ ካልኣይ መድረኽ ዝያዳ ሓይሊ የድሊ እዩ። ኣብ ካልኣይ መድረኽ ሕጂ ሓሊፍኩም ማለት ናይ መወዳእታ ሓሊፍኩም ማለት ኣይኮነን። ኣዝዩ ዓቢ ስራሕ ከድልየኩም እዩ ኣብ ክልቴኹም ማለት እዩ። ክብሮም እቲ ዝነበረ ጎደለታት እቲ ናይ ንዳረ ንሱ ክተርፍ ክኽእል ኣለዎ። እቲ ናይ ምቁፅፃር መድረኽ ብዓቢኡ ንሱ ኣዕሪኻዮ ክትመፅእ ኣለካ። ኣብ ሃብቶም እውን ካብቲ ኣብ ቀዳማይ ዝነበረ ኣብ ካልኣይ ቁሩብ ጎዲልካ ነርካ ኢኻ። በቲ ዝተሓዝካዮ ካራክተር ግን እቲ ነጥቢ ፀብለል ኣቢሉካ። ስለዚ ኣዕሪኹምሞ ሓይልኩም ብዝያዳ ፀብለል ኢልኩም ክትመፁና እፅበ። Thank you።